ደቂቑ ዝብል ጎደሎ ብሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም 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 ወይ ነዚ ታሪኽ ድግም። ኣሜን፣ መርሓባ። ኣሜን። ኣሕቢሩ ንበሪ፣ በሪ። እሺ፣ ንብርኸቡ። ኣርካናት ስነ ጥበባውያን እውን ይረኣዩና ኣሎ እሞኒ፣ ንኹላቶም ክተላልዩና። ግዜን ቦታን ከዓ። ግዜን ቦታን። እዋ። ብጣዕሚ ዘዘክር፣ በቃ፣ ኣነስ ሰንቢደ እንድየ ምስ ረኣኹዎ። ተዘካሪት፣ ወላ እዛ ጫማ ሪኢኻ፣ ድሕሪ 38 ዓመት ኣይተረስዐትን። እንቋዕ ካሜራ ተማህዘት። ምኽንያቱ እታ እንኮ ንግዜ ጠጠው ተብሎ ካሜራ ጥራሕ። ካብ ሓረስቶት ስድራ ቤት እየ ተወሊደ። ማእከላይ ናብራ ዘለዎ ሓረስታይ ኣቦይ፣ መሓሳኣት ከኣ ሕሉ ነይረ። ራራ ሓንቲ ሃብታም ዓዲ እያ። ስለዚ ንሕና ከነዝልቕ ኢና፣ ዝኸይድ ምሳና ይበገስ እያ ነይራ እታ መምርሒ ማለት እዩ። ዘመናዊ ሰራዊት እየ ተኸዲነ ነይረ። የማን ኣሳሪት እየ ነይረ። መጨረሽታ ናይዚ ኩሉ ሰብ የማን ኣሳሪት ድሕሪት ነይረ ኣነ። ግን ቁመት ገለ ይትበሉ ሕብንቲ እያ ኣነ ከማን። እንታይ ደኣ? ኣብ ብሌቓ ሓቂ ሓይሽ ታዕሊም ኣብ ህይወት ናይ ገድሊ ሳያ ንዓይ ክብድ ኢላ እምበር። መብዛሕትኡ ግዜ ፎኪስ ከምዚ ዓዳይ ሒዘ መጽእ እሞ ኩሉ ግዜ ቅጻዕ። ድልዱል ሒዝካ ክትመጽእ ኣለካ። ከም ወላዲት ሓዚነ፣ ከም ሓርበኛ ድዩ ጨኪነ? እወ፣ ንምጭካን ኣይግዛእን እየ ንምባል ዝወለደት ማህፀን ትገድድ። ሰንሰለት እዩ። ካብ ጸጋማይ ክንፊ ናይ ናቕፋ እቲ ሰንሰለት እንዳኣሰረ እዩ ዝኸይድ። ጉሎብ ትብል፣ ጓል ደንደን ትብል፣ ደንደን ትብል። ነቲ መሪርሲ ምቁር ዝገብሮ ነገር ህይወት ናይቲ ገድሊ እዩ። ለይቲ እንተገበርካ ከኣ ናይ ለይቲ ነፋሪት ከኣ ሰዲዶምልና። ህዝቢ ከመይ ዓይነት ተቐባልነት ነይርዋ? ክትሰርሕያ ከለኺ ኣብ ከመይ ህሞት ኢኹም ሰሪሕኩማ? እስኪ ምልስ ኢልኪ ኣስፍሕ ኣቢልኪ ብዛዕባ እዛ ደርፊ እዚኣ ኣዕልልና። ብጣዕሚ ከምዚ ኩሉ ግዜ እንዳደረፍካያስ ኩሉ ግዜ ትዝታ ተእትወካ ደርፊ እያ። ከምዚ ሕጉስ ኣይትብልን ኢኻ ሓቂ ሓይሽ። ናቕፋ ጎቦ ድሓጽር ተዝኸውንሲ ደንደን ምሓጸረ ብደብዳብ። እዋ። ገይሮም እንታይ ይገብሩ፣ ጋንታ ኣኼባ ክንገብረላ ኢና ነዛ ማንጁስ ሽም ክንመርጸላ ኢና ይብሉኒ ማለት እዩ። እዋ። ሕጂ በቲ ናይ ዕንጨቲ ብላዕልን ብታሕትን ሒዛ ይወድቕ ኣብቲ ውሽጢ ድፋዕ ኣነ። ኣብ ልዕሊ ምንታይ ይወድቕ? ኣብ ልዕሊ ሬሳ። ሕጂ ሓንቲ፣ ሕጂ ሓደ ክዳን ኢኻ ትኽደን፣ ሓንቲ ነዋሕ ነይራሃኒ፣ ሓንቲ ሓጻር ስረኻ፣ ኣብ መንጎ ናይ ሓደ ማንጁስ ዝነበረ ከማይ ኦፐሬተርን ኣብ መንጎናን በብተራ ንኽደና። ግን ከኣ ብለኒ፣ ኩላህና ኣይኮንናን ንስዋእ። ምናልባት ካብቶም ዝኣትዉ ትኾኑ እሞ ታሪኽና ትነግርልና ትኾኒ እስኺ። ሓያል ስራሕ፣ ኤርትራዊት ኣደስ ከመይ እያ ንውላዳ ከምዚ ክሳብ ከምዚ ማለት እዩ። ስለዚ ኣነ ጾር ናይ ኣደይ ይኸብደኒ ሕጂ ክዝክሮ ከለኹ፣ ነዛ ደርፊ እዚኣ ክሰምዕ ከለኹ። ዓራግ ናይ ሰብ ከም ብሓድሽ ዝስርሓሉ ቦታ እያ። ብትምህርቲ ካድር፣ ብስነ ጥበብ፣ ክፍሊ ታዕሊም። እቲ ስነ ጥበብ ኣብ ሰውራ እንታይ ዓይነት ተራ እዩ ነይርዎ? ኩሉ ግዜ ኢኻ ትደርፋ። ኩሉ ግዜ ኢኻ ምርኢት ምስ ሓደረ እቲ ኩሉ ተጋዳላይ ኣብኡ ዝነበረ ዕድል ኣለኒ እንዳበለ ጥራሕ ይደርፍ። ልዕሊ እዚኣ ውዳበ ኣላትልካ ትሓስብ። ህዝባዊ ግንባር ትበሃል ሲ ኣብዚ መልሓሰይ ክሳብ ሕጂ እያ ትምቅረኒ። ስነ ጥበብ ኩሉ እዩ። ልዕለይ ዝተቓለሳ፣ ልዕለይ ዝሰንከላ፣ ልዕለይ ንኹናት ዝሓለፍኦ፣ ፍረ ማህፀነን ገድሊ ሂበን ብዘይ ውላድ ዝተረፋ። ግን ነዚ ዛንታ እዚ ክነግር ምእንቲ ከኣ ክኸውን ኣምላኽ ኣጽኒሕኒ። ኣብ ንእስነተይ ቀደም ቆልዓ ከለኹ ካብታ ከግሪ ተኺለ። ገይሰት ለወለት ለክርን ናያ ከፎ ገርም እብሉ ሕጂ። ምስ ኮትኩ ዓዲ እንድሕር ገሸ ድምፀይ ምስ ሳንዎ ለወለት ለሓለ ለዓለት እሸ ገይሰት ለክርን ናያ ከፎ ረይምቱ። ለይቲ ሕጂ ዝቐደመ ቀዳማይ ካልኣይ ሳልሳይ ገለ ኢልካ ኢኻ ትስራዕ። ኣብ ዘተስኡኻ ሰዓት ከ ዓይንኻ እንዳሓሰኻ ኢኻ ክራር ትሃርም። ኩሉ እቲ ሰውራዊ፣ እቲ ኩሉ እቲ መስገደል ናይ ስነ ጥበብ ብሓፈሻ እናሓደረ ከም ዋይን ዝምቅር እቲ ናትክን ታሪኽ እሱ እዩ እሞ ንዕኡ ንምግላጽ ኢልና ኢና። ወዲ ትኹል ይንገር። ወዲ ትኹል እውን ብጣዕሚ የመስግኖ ኣነ። ብጣዕሚ የቐንየለይ። እዚኣስ ዋላ የላን ምሳይ። ብየን ከም ዝመጸት ከማን ክትሕተተለይ። ቁሩብ ናብ ድሕሪት ክመልሰኪ፣ ኣብ ግዜ ንእስነትኪ ግፍዕታት ናይ ጸላኢ ከመይ ትዝክርዮ? ብፍላይ ከኣ ኣብ ወኪ ዝነበረ ግፍዕታት ማለት እዩ። ምኽንያቱ ብንእሽትኺ ስለ ዝወጸኽስ፣ እሱ ዶ ይኸውን ኣጨኪንኪ? ድማ ማለት። እስከ ንረጋ ኣብዚ። ራዳ ሙሉ ይስማዕና። ሕራይ። ኣታ ገበረት ብፅሓ እንዳ መጻ ተዕርፍ እየ ትስላ። ባዕላ ደልያ ተበላ። በዓል ቤትኪ ሽሙ፣ ሙሉእ ሽሙ ከተላሊና፣ መዓስ እዩ ተሰሊፉ፣ ምሳኺ ኸ መዓስ እዩ ተዛሚዱ? ኣብ ስነ ጥበብ ብፍላይ ከኣ ብዙሓት ይፈርያ ኣለዋ እሞ፣ ነቲ ዘፍርይኦ ብርዝነት ክዕቅብኦ፣ ብርዝነት ክሕዝኦ። ስለዚ ገድሊ ዝወሰዶ ህይወት ክትሓስብ እንከለኻ፣ ኩሉ ገድሊ ሓሊፉ፣ እዚ ኩሉ ውረድ ደይብ ነይሩ፣ ብዙሕ ነገራት ሓሊፍኩም። 1991 ምብሳር ናይ ናጽነት ናይ ኤርትራ ኮይኑ። ንስኹም ኣበይ ኢኹም ነይርኩም ሽዑ ኣብቲ ግዜ እቲ? እቲ ልብኻስ ይሃርም። ኩሉ ሰብ ስኡ ኢሉ፣ ኣነ ሕጂ ፈዚዘ፣ ሰንቢደ፣ ክገልጾ ዋላ ሕጂ ከማን የሰንብደኒ። እንዳ መናሃርያ ዝርእያ ዝነበርኩ ሕማቕ ክዳን፣ ረሳሕ ናይሎን ገለስ ኣደይ ኮይና ጸኒሓትኒ። ሕጂ በኸየ፣ ሓቂ ሓይሽ ምስ ሞተት ከማን ኣበኸኹላን። ብርግጽ ጸላእትኻ ምዃኖም ምስ ባዕሎም ይነግሩኻ። ስለዚ ንኸይትጠፍእ፣ ንኸይትመውት ከኣ ክትቃለስ ትደሊ፣ ክትወጽእ ኣለካ፣ ክትቃለስ ማለት። ንስኹም ዘይተወለድኩምሉ ዘይትፈልጥዎ፣ ንዑ ኳሕኲሕኩም ኢኹም ተዘራርቡ ዘለኹም። ነቲ ታሪኽ ከኣ ብሓቂ ከኣ ኣነ በዓልቲ እንታይ ዓቢ ታሽሙ ኮይነ ግን ብጣዕሚ ደስ ይብለኒ። ጻምእ ታሪኽ ጠንቂቑ ዝብል ጎደሎ ምህሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም።